ኣንዳ እሞ ፈራህ ኣምላኽ እንደ፣ ኣንዳ ቤተ ክርስቲያን ከምዚ ኢለ ኸይድ እንደ ሰንበት ሰንበት ትብል ዘለኻ ሰብ፣ እዚ ጽድቂ ርእሲ ናብ ዘብጽሓካ የብሉ። ናይ ኣምላኽ ጽድቂ ክትቅበል ኣለካ። ናይ ኣምላኽ ወንጌል ሰሚዕካ ክትርትዕ ኣለካ። እሱ ጥራይ እቲ ሙሉእ ናይ መንፈስ ቅዱስ ሓጎስን ናይ ዘለኣለም ህይወትን ውሕስነት ክህበካ ዝኽእል። ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብኢየሱስ ዝኣመነ ኩነኔ የብሉን ናይ ዘለኣለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተክርስትያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ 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 ሕጂያ እታ መዓልቲ ምድሓን፣ ሕጂያ። ከመይ ቀኒኹም ተኸታተልቲ እዚ መደብ እዚ? ሰላምን ጸጋን ናይ ጎይታና የሱስ ክርስቶስ ምስ ኩላኻትኩም ይኹን። እዚ መደብ እዚ ብራሕቦት ቤተ ክርስቲያን ኤርትራ ኣብ ቫንኮቨር ወንጌል ንኹሉ ኣብ ትሕቲ ዝብል ኣርእስቲ ዝመሓላለፍ ፕሮግራም እዩ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ ከምቲ ወትሩ ንገብሮ መልእኽቲ ወንጌል ወይ ድማ ቃል ወንጌል ሒዝና ኢና መጺና ዘለና። ጽን ኢልኩም ክትሰምዑኒ ድማ ብትሕትና እሓተኩም። መበገሲ ናይቲ መልእኽቲ ካብ ወንጌል ዮሃንስ ምዕራፍ 16 ዘሎ ሓሳብ ክንወስድ ኢና እሞ እግዚኣብሔር ኣምላኽ ብዝረዳእና መጠን ድማ ክንዘራረብ ኢና ኣብቲ ሓሳብ። ከምዚ ዝብል ጽሑፍ ኣሎ። እግዚኣብሔር ዝተመስገነ ይኹን። ከንብቦ እየ። ወንጌል ዮሃንስ ምዕራፍ 16 ካብ ጥቕሲ 7 ዘሎ ሓሳብ ከምዚ ይብል፣ ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ ይብል። ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ። ብዛዕባ ሓጢኣት ብኣይ ስለ ዘይኣመኑ ይብል እቲ ቃል። ብዛዕባ ጽድቂ ናብ ኣቦ ይኸይድ ኣለኹ እሞ ደጊም ኣይትርእዩንን። ብዛዕባ ፍርዲ ኸኣ ገዛእ እዛ ዓለም እዚኣ ስለ እተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ። ግና ሕጂ ክትጸርዎ ኣይትኽእሉን ኢኹም እሞ፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩምን እዩ እሞ፣ ንኣይ ከኽብረኒ እዩ ዝብል ጽሑፍ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ካብዚ ሓሳብ እዚ ብምብጋስ እቲ ቅኑዕ ወንጌል እንታይ ምዃኑ ክንዘራረብ ኢና። እግዚኣብሔር ኣምላኽ ዝተመስገነ ይኹን። ቅኑዕ ወንጌል፣ ቅኑዕ ወንጌል ከምዚ ኣብዚ ሓሳብ እዚ ተገሊጹ ዘሎ መንፈስ ቅዱስ ጥራይ እዩ ዝገልጾ። መንፈስ ቅዱስ ጥራይ ዝሰብኮ። መንፈስ ቅዱስ ጥራይ ክምህሮ ዝኽእል። መንፈስ ቅዱስ ጥራይ እዩ ከምቲ እግዚኣብሔር ዝደልዮ ገይሩ ንወንጌል ከመሓላልፎ ዝኽእል። ግን ኣብ መን ኮይኑ? ኣብ ሰባት። እግዚኣብሔር ኣምላኽ ዝተመስገነ ይኹን። ጎይታና የሱስ ክርስቶስ ነቶም ደቂ መዛሙርቱ ክኸይድ እየ ናብ ኣቦይ ምስ በሎም ብዙሕ ጓሂ ኣትዩ ናብ ልቦም። ብዙሕ ጒሆም። በይንና ክሓድገና ኢሎም ተሻቒሎም ጒሆም፣ ሓዚኖም። ኢየሱስ ክርስቶስ ግና እንታይ ኢልዎም? ኣነ እንተኸድኩ ይሕሸኩም፣ ምኽንያቱ እቲ መጸናንዒ ኣነ ከይከድኩ ኣይመጽእን እዩ። እቲ መጸናንዒ ተባሂሉ ዘሎ ኣብዚ ሳልሳይ ኣካል ናይ ስላሴ መንፈስ ቅዱስ እዩ። እዚ መንፈስ እዚ ምስ መጸ ግና ኢልዎም፣ እዚ መንፈስ እዚ ምስ መጸ ግና ነቲ ኣነ ኣብ መስቀል ዝሰራሕዎ ስራሕን ነቲ ኩሉ ፍቓድ ኣቦይ ሒዘ ናብ ምድሪ መጸ ዝመሃርክዎ ምህሮታትን እሱ ንዑ ብምንጋር ንዓለም ክረትዓ እዩ ይብል። ንዓለም ክረትዓ እዩ ይብል። እግዚኣብሔር ኣምላኽ ዝተመስገነ ይኹን። እምበኣር መንፈስ ቅዱስ ደስመዓና ወንጌል፣ መንፈስ ቅዱስ ዝገልጾ ወንጌል መጀመርታ ኣብ ልብና እንታይ ዝገብር ተልና ርትዒ። ምኽንያቱ እቲ ጽሑፍ ከምኡ እዩ ዝብለና ዘሎ፣ ንዓለም እዩ ዝብለና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዓለም ኩሉ እዩ ዘሎ። ጸሊም ኣሎ፣ ጻዕዳ ኣሎ፣ ነዊሕ ኣሎ፣ ሓጺር ኣሎ፣ ዝተፈላለየ ቋንቋታትን ዓሌታትን ህዝብታትን ኣለዉ። ዓለም ብዝብል ቃል ግን ንኹሉ ወዲ ሰብ ማለት እዩ። ንኹሉ ሰብ ዘርኢ ኣዳም ዝምልከት ነገር እዩ ዝዛረብ ዘሎ። ንዓለም ሕራይ እንታይ ክገብራ እዩ? ክረትዓ እዩ። ብምንታይ ዝረትዓ? ብሰለስተ ነገር። ብዛዕባ ሓጢኣት፣ ብዛዕባ ወዲ ስለ ዘይኣመኑ ይብል። ብወዲ ስለ ዘይኣመኑ ይብል። ብጎይታና የሱስ ክርስቶስ ስለ ዘይኣመኑ፣ ነቲ የሱስ ክርስቶስ ስለ ዘይተቐበልዎ፣ ነቲ ንሱ ኣብ መስቀል ዝፈጸሞ ስራሕ፣ በጃ ሓጢኣቶም ከም ተሰቕለ፣ ከም ዝሞተ፣ ከም ተቐብረ፣ ብሳልሰይቲ መዓልቲ ከም ተንስአ፣ ከም ዝዓረገ፣ ኣብ የማን ግርማ ኣምላክ ከም ዝተቐመጠ፣ ብወዲ ስለ ዘይኣመኑ ይብል። ብዛዕባ ሓጢኣት እምበኣር ንየሱስ ክርስቶስ ዘይተቐበለ ሰብ፣ ንየሱስ ክርስቶስ ኣሚኑ ዘይተቐበለ ሰብ ኩሉ ኣብ ሓጢኣት እዩ ዘሎ ማለት እዩ። ኣብ ሓጢኣት እዩ ዘሎ። ርትዒ የድልዮ፣ ርትዒ የድልዮ፣ ናይ መንፈስ ቅዱስ ርትዒ። መንፈስ ቅዱስ ነቲ ወንጌል ብምግላጽ ኣብ ልቡ ሓጢኣተኛ ምዃኑ ክረትዖ ኣለዎ። ኣብ ሓጢኣት ከም ዘሎ ክረትዖ ኣለዎ። መጀመርታ እግዚኣብሔር ኣምላኽ ዝተመስገነ ይኹን። እምበኣር ብዛዕባ ሓጢኣት ብወዲ ስለ ዘይኣመኑ ይብለና። ብክርስቶስ የሱስ ዘይኣመነ ሰብ ኣብ ሓጢኣት እዩ ዘሎ። ብዛዕባ ጽድቂ ኸ? ኣነ ናብ ኣቦ ኸይድ ኣለኹ እሞ ኣይትርእዩንን ኢኹም ኢሉ። ርኢኹም? ሎሚ ጽድቅና ሒዝና ናብ ኣምላኽ ክንቀርብ፣ ኣብ ቅድሚ ኣምላኽ ከኣ ደው ኢልና ክንረአ ብቕዓት ከም ዘለና ዝመስለና ሓያሎ ኢና፣ ብዙሓት ኢና። ኖ፣ ኖ። ወዲ ሰብ እብለኩም ኣለኹ፣ ኣብ ገጽ ምድሪ ክሳዕ ዝደለየ ብራኸ ናይ ጽድቂ ይሃልዎ፣ ዝገበረ እንተገበረ ናይ ገዛእ ርእሱ ጽድቂ ሒዙ ኣብ ቅድሚ ኣምላኽ ክቐውም ኣይክእልን እዩ። ብወዲ ኣምላኽ ክኣምን ኣለዎ፣ ብየሱስ ክርስቶስ ክኣምን ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ብዛዕባ ጽድቂ፣ ኣነ ናብ ኣቦ ኸይድ ኣለኹ እሞ ኣይክትርእዩንን ኢኹም። እወ፣ ብስጋ ከሎ የሱስ ክርስቶስ እቲ ጻድቕ መለክዒ ኣምላኽ፣ እቲ ህይወቱ ኩሉ ነቲ ኣብኡ ዝነበረ ጸልማት ይዝልፍ ነይሩ፣ ይቐልዕ ነይሩ እዩ። መብራህቲ እዩ ነይሩ። የሱስ ክርስቶስ ብርሃን ዓለም እዩ ነይሩ። ጽድቅሲ የርኢ ነይሩ እዩ ንሰባት። ግን ኣነ እንተኸድኩ ኢሉ፣ ሕጂ ናብ ኣቦ ከቕርበኩም ስለ ዝኽእል፣ ናተይ ጽድቂ ክህበኩም ስለ ዝኽእል፣ ጽድቀይ ሒዙ ጥራይ እዩ ሰብ ኣብ ቅድሚ ኣምላክ ክቐውም ዝኽእል፣ ክገሃድ ዝኽእል እሞ፣ ኣነ ናብ ኣቦ ኸይድ ኣለኹ፣ ኣይትርእዩንን ኢኹም። ንዓይ ኣይትርእዩንን ኢኹም፣ ሕጂ ኣገልግሎተይ ኣብቂዑ እዩ። ካልእ መጸናንዒ መንፈስ ቅዱስ ግና ነዚ ኣገልግሎት ናይ ጽድቂ እዚ ክምልእ እዩ፣ ክመጽእ እዩ። ንሱ ብወዲ ኣምላኽ ስለ ዝኣመንኩም፣ ጽድቂ ኣምላኽ ከም ዝኾንኩም፣ ከም ዝጸደቅኩም እንዳረጋገጸ ንልብኹም ርትዒ ክህብ እዩ። ሃሌሉያ። ስለዚ መንፈስ ቅዱስ ነቲ ወንጌል ገይሩ መጀመርታ ሓጢኣተኛ ምዃንካ ይረትዓካ። ኣብ ኣዝዩ ተስፋ ዘይብሉ ተስፋ ከም ዘለኻ፣ ናብ ዝደለኻ ትካል ናይ ሃይማኖት ኪድ፣ ካብ ዝደለኻ ጽቡቕ ስነ ምግባር ዘለዎም ወለዲ ተወለድ፣ እሱ ናብ ቅድሚ እግዚኣብሔር ኣምላክ ከቕርበካ ኣይክእልን እዩ። ጻድቕ እውን ክገብረካ ኣይክእልን እዩ። ስቲል ሓጢኣተኛ ኢኻ ዘለኻ፣ ክትርታዕ ኣለካ። ኣነ ሓጢኣተኛ እየ፣ መድሓኒ የድልየኒ እዩ፣ የሱስ ክርስቶስ የድልየኒ እዩ ክሳዕ ምባል፣ ክሳዕ ዘይተረታዕኻ ኣብ ሓጢኣት ኢኻ ዘለኻ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ወንጌል፣ እቲ ቅኑዕ ወንጌል ብመንፈስ ቅዱስ ርትዒ ዝረጋገጽ መልእኽቲ ናይ እግዚኣብሔር እዩ። እግዚኣብሔር ኣምላኽ ዝተመስገነ ይኹን። እዚ ጥራይ ኣይኮነን፣ ብዛዕባ ፍርዲ፣ ብዛዕባ ፍርዲ ኸዓ ንዓለም ይረትዓ እዩ። ዲያብሎስ ከም ተፈርዶ፣ ገዛኢ እዛ ዓለም እዚኣ ከም ተፈርዶ። መጀመርታ ሓጢኣት ዝገበረ ዲያብሎስ እዩ። ኣብ እግዚኣብሔር ዝዓመፀ፣ መላእኽቲ ሒዙ ድማ ካብ ሰማይ ዝተደርበየ እዩ። እግዚኣብሔር ኣምላኽ ዝተመስገነ ይኹን። ኩላቶም ድማ እቶም ድሕሪ ውድቀት ኣዳም ድማ ኣብ ትሕቲ ገዛኢ እዛ ዓለም እዚኣ ተኣሲሮም ዝነበሩ፣ ሰይጣን እንድሕር ተፈሪዱሲ ንወዲ ኣምላኽ ዘይኣመነ ዘበለ ድማ ከም ዝፍረዶ፣ ብዛዕባ ፍርዲ ኸዓ እንታይ ይገብር እዩ? ንዓለም ይረትዓ እዩ መንፈስ ቅዱስ። ስለዚ ሓጢኣተኛታት ምዃንና ክንርታዕ ኣለና ብመንፈስ ቅዱስ። ኣነ ሓጢኣተኛ እየ። ብናተይ ናይ ጽድቂ መለክዒ ኣብ ቅድሚ እግዚኣብሔር ኣምላክ ክቐውም ኣይክእልን እየ። ዝገበርኩ እንተገበርኩ ናብ ኣምላክ ክቐርብ ክኣቱ ኣይክእልን እየ። መድሓኒ የድልየኒ እዩ፣ ወንጌል የድልየኒ እዩ፣ ሓጢኣተኛ እየ ኣነ ኢሉ ሰብ መጀመርታ ክርታዕ ኣለዎ። ድሕሪኡ እዚ ርትዒ እዚ ምስ ተቐበልካ ከም ዝጸደቅካ ድማ መንፈስ ቅዱስ ከረጋግጸልካ ይጅምር። ምኽንያቱ እቲ ኣሚንካዮ ዘለኻ ጎይታ ናብ ኣቦ ከይዱ እዩ። ኣብ ኣቦ እዩ ዘሎ ሕጂ። ኣብ ኣቦ እዩ ዝረአ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ጽድቂ ይህበካ እሞ ኣብ ቅድሚ እግዚኣብሔር ኣምላክ ክትቀውም ትኽእል፣ ቅቡል ኮይንካ ድማ ክትርከብ ትኽእል። ብሩኽ ሓወይ፣ ብርኽቲ ሓፍተይ። እቲ ሳልሳይ ድማ ገዛኢ እዛ ዓለም እዚኣ ተፈሪድዎ እዩ። ንስኻ ግን ካብ ፍርዲ ኣምሊጥካ ኢኻ። እቲ ብወዲ ኣምላኽ ዝኣምን ንሱ ካብ ሞት ናብ ህይወት ይሳገር እምበር ንዑ ኣይክፍረዶን እዩ ተባሂሉ። ካብ ፍርዲ ኣምሊጥካ። እዚ ድማ መንፈስ ቅዱስ የረጋግጸልካ። ስለዚ እቲ ቁኑዕ ወንጌል ሰሚዕኻ ዲኻ ኣይሰማዕኻን፣ ልብኻ ተረቲዑ ድዩ ኣይተረትዐን ምፍታሽ የድሊ። ብሩኽ ሓወይ፣ ብርኽቲ ሓፍተይ፣ ሓጢኣተኛ እየ ዝብል ነገር ዘምጽእ መልእኽቲ ካብ ሰማይ፣ ናይ ወንጌል መልእኽቲ ክሳዕ ዘይሰማዕኻ ኣብ ሓጢኣት ኢኻ ዘለኻ። ክትንሳሕ የድልየካ፣ ክትምለስ የድልየካ። ወንጌል ሰሚዕኻ ክትምለስ፣ ናብቲ መድሓኒ ክትመጽእ የድልየካ። ርትዒ የድልየካ። እቲ ቁኑዕ ወንጌል ሰሚዕኻ ዲኻ ኣይሰማዕኻን ክሳዕ ሕጂ ርትዒ በጺሑ ድዩ ኣይበጽሐን ኣብ ህይወትካ ምርግጋጽ ከድልየካ እዩ፣ ከድልየኪ እዩ። እግዚኣብሔር ኣምላኽ ዝተመስገነ ይኹን። በዚ ርትዒ እዚ ተረቲዕኻ እንድሕር ተቐቢልካዮ ንየሱስ ክርስቶስ ግና የጽድቐካ እሞ እቲ ደሙ፣ እቲ ሞቱ የጽድቐካ እሞ ኣብ ኣምላኽ ቅቡል ከም ዝኾንካ ኸዓ የረጋግጸልካ። እግዚኣብሔር ኣምላኽ ዝተመስገነ ይኹን። ካብ ፍርዲ ከም ዘምለቕካ ኸዓ ብትብዓት ኣብ ቅድሚ እግዚኣብሔር ኣምላኽ ክትቀውም ከም ዝኸኣልካ ድማ ይነግረካ እቲ መንፈስ ባዕሉ። ስለዚ እቲ ቁኑዕ ወንጌል ዝበሃል ናይ መንፈስ ቅዱስ ኣገልግሎት ዘለዎ መልእኽቲ ኣምላኽ እዩ። መንፈስ ቅዱስ ዘለዎ መልእኽቲ እዩ። እግዚኣብሔር ኣምላኽ ዝተመስገነ ይኹን። ካልእ ብዙሕ መልእኽታት ክንሰምዕ ንኽእል ኢና፣ እንድሕር ርትዒ ዘየምጽእ ኮይኑ ግን እቲ ቁኑዕ ወንጌል ኣይኮነን። ወንጌል ናይ ሓቂ ንሓጢኣተኛታት ዝረትዕ እዩ። ዘጽድቕ ድማ እዩ ንሓጢኣተኛታት፣ ካብ ፍርዲ ድማ ዘምልቕ እዩ። ሎሚ ኣብ ከምቲ ሃይማኖት ኣለኹ ኢልካ ውሕስነት ዘለካ ዝመስለካ ወይ ምሉእነት ዘይስምዓካ፣ ዘይዕጋበት ዘለዎ ህይወት ሒዝካ ትመላለስ ዘለኻ፣ ቁኑዕ ወንጌል ክትሰምዕ የድልየካ። ናይ ሓቂ ወንጌል ክትሰምዕ የድልየካ። ርትዒ ናይ መንፈስ ቅዱስ የድልየካ ኣሎ። ሃሌሉያ። የስ፣ ቁኑዕ ወንጌል እምበኣር ናይ መንፈስ ቅዱስ ኣገልግሎት ዘለዎ ናይ ሰማይ መልእኽቲ እዩ። ካልኣይ፣ እቲ ቁኑዕ ወንጌል እነረጋግጸሉ መንገዲ ድሕሪ እዚ ነገር እዚ ዝኸውን ሓጎስ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ናይ መንፈስ ቅዱስ ሓጎስ ኣሎ። በቃ ውሉድ ኣምላኽ ስለ ዝኾንካ፣ ስለ ዝጸደቅካ፣ ካብ ፍርዲ ስለ ዘምለጥካ፣ ካብዛ እኪት ዓለም ስለ ዘምለጠካ፣ እቲ ወንጌል ስለ ዘድሓነካ ናይ መንፈስ ቅዱስ ሓጎስ ኣብ ህይወትካ ክትምኮር ትጅምር። እዚ መለለይ ናይቲ ቁኑዕ ወንጌል እዩ። ርትዒ ጥራይ ኣይኮነን ዝገብር ወንጌል። እቲ ወንጌል ተጠቒሙ ዝረትዓካ መንፈስ ቅዱስ ብሓጎስ ድማ ንልብኻ ክመልኦ ይጅምር። ህይወትካ ብሓጎስ ዝተመልአ ክኸውን ይጅምር። ህይወትኪ ብሓጎስ ዝተመልአ ክኸውን ይጅምር። ኣብ ጉስቁልና ኢኺ ነርኪ፣ ኣብ ህውከት ኢኺ ነርኪ፣ ኣብ ሰላም ዘይብሉ ህይወት ኢኺ ነርኪ፣ ኣብ ዕረፍቲ ዘይብሉ ህይወት ኢኺ ነርኪ፣ ኣብ ሓዘን ኢኺ ነርኪ። ብሓጢኣትኪ ተሸቑሪርኪ ኢኺ ነርኪ፣ ብሓጢኣትካ ተሸቑሪርካ ኢኻ ነርካ፣ ተነጺልካ ኢኻ ነርካ፣ ውዱቕ ኢኻ ነርካ። ግን መንፈስ ቅዱስ ብወንጌል ልብኻ ረቲዑ ጽድቂ ኣምላኽ ምስ ሃበካ፣ ካብ ፍርዲ ምስ ኣምለቖካ፣ ብሓጎስ ክመልእ ይጅምር እቲ ህይወትካ፣ እቲ ልብኻ። እግዚኣብሔር ኣምላኽ ዝተመስገነ ይኹን። ሓደ ክፍሊ ጽሑፍ ከንብበልኩም እየ ነዚ ዝገልጽ። ቀዳማይ መልእኽቲ ተሰሎንቄ። እግዚኣብሔር ኣምላኽ ዝተመስገነ ይኹን። ቅልጥፍ ኢልና ከነንብቦ። ቁጽሪ ዝነግረኩም ዘለኹ መታን ኬድኩም መጽሓፍ ቅዱስኩም ገንጺልኩም ባዕልኹም ከተንብብዎ እሞ ከተረጋግጽዎ ዝሰብኮ ዘለኹ ሓቂ። እግዚኣብሔር ኣምላኽ ዝተመስገነ ይኹን። ቀዳማይ መልእኽቲ ተሰሎንቄ ምዕራፍ 1 ካብ ጥቕሲ 5 ከምዚ ይብል፣ ኣባኻትኩምን ምእንታኻትኩምን ከመይ ከም ዝነበርና፣ ሃዋርያ ጳውሎስ እዩ ዝጽሕፈሎም ዘሎ፣ ከምቲ ትፈልጥዎ እቲ ወንጌልና ኢልዎም፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እዩ እምበር፣ ብቓል ጥራይ ኣይመጸኩምን። እቲ ወንጌልና ዝብሎ ዘሎ፣ ሃሌሉያ፣ ሃዋርያ ጳውሎስ ብመንፈስ ቅዱስ ተመሪሑ ዝሰብኮ ዝነበረ ወንጌል ጎይታና የሱስ ክርስቶስ እዩ እቲ ወንጌልና ዝብሎ ዘሎ። እዚ ወንጌል እዚ ምስ መጾም እዞም ሰብ ተሰሎንቄ ኣረማውያን እዮም ነይሮም፣ ጣዖት እዮም ዘምልኹ ነይሮም፣ ብዘይ ኣምላኽ እዮም ነይሮም። ወንጌል ምስ መጸ ግን ልቦም ተረቲዑ። እግዚኣብሔር ኣምላኽ ዝተመስገነ ይኹን። ተረቲዖም፣ ምኽንያቱ ብሓይሊ እዩ ነይሩ፣ ብመንፈስ ቅዱስ እዩ ነይሩ፣ ብብዙሕ ምርዳእ እዩ ነይሩ። ትርእይዎ ኣለኹም፣ እቲ ቅኑዕ ወንጌል መለለዩ ሓይሊ ኣለዎ፣ መንፈስ ቅዱስ ኣለዎ፣ ምርዳእ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ዝበልኩኹም እውን ርትዒ ኣለዎ። ስለዚ እዞም ሰባት እዚኣቶም ምስ ተረትዑ፣ ኣብ ፍቕዲ 6 እንታይ ኢሉ? ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም። ትርኢ ኣለኹም? እዚኣ ደልያ ዘለኹ። ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም። እቲ ቃል ምስ ተቐበልካዮ፣ እቲ ወንጌል ምስ ኣተወ ብህይወትካ፣ ናይ መንፈስ ቅዱስ ሓጎስ ክትምላእ ትጅምር። ናይ መንፈስ ቅዱስ ሓጎስ። ሽዑ ነቲ ቃል ብምቕባልካ ካብ ዓለም ትፍለ ስለ ዘለኻ፣ ካብታ ዝወደቐት ዓለም ተምልጥ ስለ ዘለኻ፣ ትፍለ ስለ ዘለኻ፣ መከራ ከምጹልካ ይጅምሩ እዮም። ጭንቂ ከምጹልካ ይጅምሩ እዮም። ስደት ከለዓሉልካ ይጅምሩ እዮም እቶም ዝሓደግካዮም ሰባት። እግዚኣብሔር ኣምላኽ ዝተመስገነ ይኹን። That's why ብብዙሕ ጭንቂ ዝብሎም ዘሎ፣ ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ምስ ተቐበልኩሞ፣ ሰዓብትናን ሰዓብቲ ጎይታናን ኮንኩም ይብል ናይ እግዚኣብሔር ቃል። ሰዓብትናን ሰዓብቲ ጎይታናን ኮንኩም። እምበኣር ሰዓቢ ጎይታ ክትከውን ትደሊ ዲኻ ብሩኽ ሓወይ፣ ብርኽቲ ሓፍተይ? ሰዓብቲ እቶም ዝስዕብዎ ንጎይታኻ ክትከውን ትደሊ ዲኻ ብሩኽ ሓወይ፣ ብርኽቲ ሓፍተይ? ነቲ ቃል ክትቅበሎ የድልየካ እዩ። ነቲ ናይ ወንጌል ቃል፣ ነቲ ምስ ሰማዕኻዮን ምስ ኣንገድካዮን ናብ ህይወትካ መሰእተኻዮን ናይ መንፈስ ቅዱስ ሓጎስ ዝመልእ ወንጌል። እግዚኣብሔር ኣምላኽ ዝተመስገነ ይኹን። እዚ መለለዪ ናይቲ ቅኑዕ ወንጌል ኣምላኽ እዩ። ሓጎስ ዘለዎ ህይወት። ጭንቂ ኣሎ፣ መከራ ኣሎ፣ ስደት ኣሎ። ከሳድዱኻ ክጅምሩ እዮም። ጴንጠ ክብሉኻ ክጅምሩ እዮም። ሰዓቢ ጎይታ ኢሎም ከሳድዱኻ ክጅምሩ ይኽእሉ እዮም። ጭንቂ ኣለዎ፣ ግን ሓጎስ ከኣ ኣለዎ። ኣየናይ ትሓሪ? ኣብዛ ዓለም እዚ ተቐባልነት ረኺብካ፣ ብብዙሕ ተድላ፣ ብብዙሕ ሓጎስ ዝመስል ነገራት ኣንጸባሪቕካ ክትሓልፍ፣ ደሓር ናይ ዘለኣለም ህይወት፣ ናይ ዘለኣለም ገሃነም፣ ወይስ ሕጂ ብናይ መንፈስ ቅዱስ ሓጎስ ተመሊእኻ፣ ግናኸ ምስ ጭንቀት፣ ግናኸ ምስ መከራ፣ ግናኸ ምስ ስደት፣ ደሓር ግና ዓስቢ ዘለዎ ናይ ዘለኣለም ህይወት? ኣነ ሓይሽ ናይ መንፈስ ቅዱስ ሓጎስ እባ ሕሸካ ሓወይ፣ ናይ መንፈስ ቅዱስ ሓጎስ እባ ሕሸካ ሓፍተይ። ናይ መንፈስ ቅዱስ ሓጎስ። እዛ ዓለም እዚኣ ዕድሜና ሓጺር እዩ፣ ግን ናይ መንፈስ ቅዱስ ሓጎስ ተልይዎ፣ ወንጌል እንድሕር ተቐቢልካ ኮይንካ፣ የሱስ ክርስቶስ እንድሕር ኣብ ህይወትካ ኣእቲኻ ኮይንካ፣ ሓጎስ ናይ መንፈስ ቅዱስ ምስ ብዙሕ ጭንቂ ይሓይሽ። ሓጎስ ናይ መንፈስ ቅዱስ ምስ ብዙሕ ስደት ይሓይሽ። ሓጎስ ናይ መንፈስ ቅዱስ ምስ ብዙሕ መከራ ይሓይሽ እምበር። እግዚኣብሔር ኣምላኽ ዝተመስገነ ይኹን። ሽዑ ከምኡ ምስ በሎም ነዞም ሰብ ተሰሎንቄ፣ ሕጂ ኩላትኩም ነቲ ቃል ጎይታ ስለ ዝተቐበልኩሞ፣ ኣብ ኩለን ሃገራት፣ ኣብ በዓል ኣካያ መቄዶንያ ዝበሃላ ነይረን ሽዑ፣ ኣብ ከባቢ ተሰሎንቄ ዝነበራ ከተማታት ኩሉ ተሰሚዑ። በቃ ከመይ ኢልዎም ሽዑ? ነቲ ህያውን ናይ ሓቂ ኣምላኽን ከተገልግሉ። ወንጌል እንታይ ዝገብር? ነቲ ህያው ኣምላኽ፣ ነቲ ናይ ሓቂ ኣምላኽ ከተገልግል እዩ ዘብቅዓካ። ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዝተንስአ እሞ ካብቲ ዝመጽእ ቁጥዓ ዘድሕነና። ቁጥዓ መጽእ ኣሎ እዩ። ናይ ዘለኣለም ፍርዲ መጽእ ኣሎ እዩ። ሓደ መምለጢ ግን ኣሎ፣ ጎይታ የሱስ ክርስቶስ ጥራይ። ካብቲ ዝመጽእ ቁጥዓ እውን ዘድሕነና ወዲ የሱስ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም ዝተመለስኩም፣ እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም። ወንጌል ቃል ጎይታ ምስ ተቐበሉሲ ተፈልዮም። ኣብ ኩላታቶም፣ ኣብ ኩሉ እቲ ጎደቦታት፣ ኣብ ኩሉ እቲ ከባቢኦም ዝነበረ ከተማታት ምስክር ክመጽእ ጀሚሩ። ሰዓብቲ ጎይታ ኮይኖም፣ ሰዓብቲ በዓል ሃዋርያት ኮይኖም፣ እዚኣቶም ኣመንቲ ኮይኖም እንዳበሉ ክምስክሩ ጀሚሮም። ነናይ ነቲ ቃል ጎይታ ስለ ዝተቐበልዎ። እቲ ቃል ጎይታ እንታይ ገይርዎም? እወ፣ ካብ ዓባሳትን ዘይዛረቡ ጣዖታት ነቲ ህያውን ናይ ሓቂ ኣምላኽን ከገልግሉ ኣብቂዕዎም። ናብኡ መሊስዎም፣ ናብቲ ህያው ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኸ ንኣምላኽ ነምልኽ ዘለና እንዳመሰለና፣ ኣብ ንሱ ዘይቅበሎ መንገዲ እንተሊና፣ እቲ ንሱ ንዓለም ከድሕን ዝሃባ ወንጌል ከይሰማዕና ሸንኮለል ንብል ተሊና፣ ብሓቂ ናይ መንፈስ ቅዱስ ሓጎስ እንድሕር ዘይኣተዎ ኮይኑ ህይወትና፣ ኣብ ዝኾነ ይኹን ሃይማኖት ንጸውዕ ኣብኡ ስለ ዘለና፣ ንድሕን ነምልጥ ዝመስለና ሰባት እንተ ደኣ ኣሊና፣ መጽሓፍ ቅዱስ ንስማዓዮ፣ ቃል ወንጌል ንስማዓዮ፣ መንፈስ ቅዱስ ዘገልግሎ ወንጌል ንስማዕ። እግዚኣብሔር ኣምላኽ ዝተመስገነ ይኹን። ናብቲ ሓቂ ንመለስ። ጎይታ የሱስ ክርስቶስ ናብ ህይወትና ክኣቱ እዩ። ከድሕነና ይብለኩም ኣለኹ። ካብ ቁጥዓ ከም ዘምለጥና ክፍለጠና ክጅምር እዩ ብልብና። ጽድቂ ኣምላኽ ከም ዝተቐበልና ክፍለጠና ክጅምር እዩ። እወ፣ ካብ ኩሉ ሓጢኣትና ተነሲሕና ብንስሓ ናብ ኣምላክ ክንምለስ ከኽእለና እዩ። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ሰዓብቲ ጎይታ ተባሂልና ክንጽዋዕ ኢና። ሰዓብቲ ጎይታ፣ ንጎይታ ጥራይ ንስዕብ፣ ንጎይታ ጥራይ ዝኸውን ህይወት ዘለና ሰባት ኮይንና ክንመላለስ ኢና። እምበኣር ጽሙቕ ከብሎ እግዚኣብሔር ኣምላኽ ዝተመስገነ ይኹን። ወንጌል ብመንፈስ ቅዱስ ብሓይልን ብምርዳእን እዩ ዝስበኽ። እግዚኣብሔር ኣምላኽ ዝተመስገነ ይኹን። መለለይ ናይቲ ቆልዕ ወንጌል እዚ እዩ። መለለይ ናይቲ ሓቂ ወንጌል እዚ እዩ። ርትዒ የምጽእ እዩ ኣብ ሓጢኣተኛታት። ሓጢኣተኛ ምዃንካ ይረትዓካ እዩ። እግዚኣብሔር ኣምላኽ ዝተመስገነ ይኹን። ምስ ረትዐ ኩሉ ነገር ጽድቂ ምስ ሃበካ፣ ካብ ፍርዲ ከም ዘምለጥካ ድማ መረጋገጺ ምስ ሃበካ ኸዓ ሓጎስ ክመልኣካ ይጅምር። ነቲ ቃል ብምቕባልካ መከራን ስደትን እኳ እንተመጸካ፣ ናይ መንፈስ ቅዱስ ሓጎስ ዝመልአ ህይወት ግን ኩሉ ግዜ ምሳኻ ኣለካ። ሊድያ ትበሃል ኣብ ግብሪ ሃዋርያት ምዕራፍ 16 ኣላትኩም ክንጠቕሳ እንኽእል። ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ ትያትራ፣ ሸያጢት ቀይሕ ሃሪ ዝብላ ኣብ ምዕራፍ 16 ግብሪ ሃዋርያት ካብ ጥቕሲ 14 ኣላትኩም። እንታይ ይብል ኣብኡ? ነቲ ጳውሎስ ዝብሎ ዝነበረ ቃል ክትሰምዕ ጽን ትብለና ነበረት እሞ፣ ንዑ ክትሰምዕ ድማ እግዚኣብሔር ኣምላኽ ልባ ከፈተላ ይብለና። ትርኢ ኣለኹም? እንድሕር ክንድሕን ደሊና፣ ወንጌል ከዓ ክንሰምዕ እንድሕር ሃረር ንብል ኮይንና፣ እግዚኣብሔር ኣምላኽ ይረድኣና እዩ። ብመንፈስ ቅዱስ ገይሩ ርትዒ ይህብ እዩ። ልብና ይኸፍቶ እዩ። እንታይ ይበሃለና ኣሎ? ኣብ ምንታይ ቦታ ከለና ሽዑ ክንፈልጥ ንጅምር። እቲ ቃል ሽዑ እዩ ክኣቱ ዝኽእል ናብ ህይወትና፣ ከድሕነና ዝኽእል። እግዚኣብሔር ኣምላኽ ዝተመስገነ ይኹን። ንሳ እውን ምስ ደሓነት እንታይ ኢላ? ምስ ብዙሎ ስድራ ቤታ ተጠምቀ ትብለና። ከም ኣማኒት ጎይታ ርኢኹምኒ እንተኾይንኩምሲ ናብ ቤተይ ኣቲኹም ምሳይ ተቐመጡ በለቶም ይብለና ነቶም ሃዋርያት። እግዚኣብሔር ኣምላኽ ዝተመስገነ ይኹን። ርኢኹም፣ እቲ ቃል ወንጌል ሓውኻ መን ምዃኑ የፍልጠካ እዩ። ምስ መን ክትሓብር ከም ዘለካ የፍልጠካ እዩ። ምስ መን ክትስዕብ ከም ዘለካ የፍልጠካ እዩ። ነቲ ህያው ኣምላኽ፣ ነቲ ናይ ሓቂ ኣምላኽን ተገልግል ከም ዘለኻ ኸ ምስክርነት ኣብ ህይወትካ፣ ኣብ ልብኻ ይህበካ እዩ። ሊድያ ሽዑ ንሽዑ ለልያቶም ኣሕዋታ ምዃን። ንዓይ ከኣ እንድሕር ከምኡ ተቐቢልኩምኒ፣ ከም ኣማኒት ጎይታ እንድሕር ተቐቢልኩምኒ ኮይንኩም፣ ምሳይ እተው ናብ ቤተይ ተቐመጡ ኸኣ በለቶም ይብለና። ተፈሊጥዋ፣ ልባ ኣምላኽ ከም ዝኸፈቶ ተፈሊጥዋ። ርትዒ መጺኡ ናብ ህይወታ፣ ሓጢኣተኛ ምንባራ ፈሊጣ። ምንም እኳ ንኣምላኽ ትፈርህ ሰብ እንተነበረት፣ ግን ብደይ ኢየሱስ ክርስቶስ ሙሉእ ስለ ዘይከውን፣ ጥቕሚ ስለ ዘይብሉ፣ ናይ ሰብ ጽድቂ የሱስ ክኣቱ ነይርዎ ብህይወታ። የሱስ ክትቅበል ነይርዋ። ብየሱስ ክትድሕን ነይርዋ። ወንጌል ክረትዓ ነይርዎ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኸ ኣንዳ እሞ ፈራህ ኣምላኽ እንዴ፣ ኣንዳ ቤተ ክርስቲያን ከምዚ ኢለ ኸይድ እንዴ ሰንበት ሰንበት ትብል ዘለኻ ሰብ፣ እዚ ጽድቂ ርእሲ ናብ ዘብጽሓካ የብሉ። ናይ ኣምላኽ ጽድቂ ክትቅበል ኣለካ። ናይ ኣምላኽ ወንጌል ሰሚዕካ ክትርትዕ ኣለካ። እሱ ጥራይ እቲ ሙሉእ ናይ መንፈስ ቅዱስ ሓጎስን ናይ ዘለኣለም ህይወትን ውሕስነት ክህበካ ዝኽእል። መልእኽተይ ኣብዚ ወዲኤ ኣለኹ። ጽን ኢልኩም ስለ ዝሰማዕኹምኒ እግዚኣብሔር ይባርኩም። ተባረኹ። ኣብ ዝተፈላለየ ክፍሊ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእመን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።